ንብዓት እቲ ጨሓም። ካልኣይ ምዕራፍ። ደራሲ ኮኸብ ተኸስተ። ንብዓት እቲ ጨሓም። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ። መበል ሓምሻይ ክፋል ዛንታና ንብዓት እቲ ጨሓም ምዕራፍ 2 ሒዝና መጺና ኣለና። ኣብ ዝሓለፈ መበል ራብዓይ ክፋል ዛንታና ርጉም ውላድ ናብ ኣቦይ ተወልደ ከም ዝኸዱን ናርዶስ ከም ዝጠፍአትን ከም ዝሓበሮ፣ ኢዮብ ድማ ኣብ ገዛ ከም ዝጸንሖን ክሪስቶ ድማ ሰኺሩ ናብ ገዛ ከም ዝመጸን ብሓንሳእ ከም ዝሓደሩን ንጽባሒቱ ድማ ተሲኦም ናብ ቤት ፍርድን ናብ እንዳ ፖሊስን ከም ዝኸዱ ከም ዝተረዳድኡ፣ ሰናይት ድማ ንናርዶስ ክሳብ እትሓርሲ ኣብዚ ኢኺ ክትኮኒ ከም ዝበለታን ናርዶስ ከም ዝተቐበለቶን ኢና ተኸታቲልና ኔርና። መበል ሓምሻይ ክፋል ይስዕብ። ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ሰናይ ምክትታል። ሰንበት ወጋሕታ እዩ ነይሩ። ማዕበል ባሕሪ ህዱእ ንፋስ ብዘንቀሎ ናይ ባሕሪ ምንቅስቓስ ዘስምዖ ድምጺ ደስ ዘብል ስምዒት እዩ ዝፈጥረልካ። ኣብታ ገዛ ክልቲኤን ጥራይ እየን ዝድቅሳ። ሰናይት ቅድሚ ናርዶስ ተንሲኣ ነበረት። ገጻ ተሓጺባ ንናርዶስ ኣተስኣታ። "ንዕናይ ቤተ ክርስቲያን ተሳሊምና ንምጻእ፣ ሎሚ ሰንበት እዩ" በለታ። ናርዶስ የዒንታ እናሓሰየት ናብ ሰናይት እናጠመተት፣ "ሕራይ" በለታ። ሰናይት ካብታ ክፍሊ ወጺኣ ናብ ካልእ ክፍሊ ሰገረት። ናርዶስ ኣብ ውሽጢ ኮቦርታ ኮይና በእዳዋ ንኸብዳ ደረዘት። ኣብዚ እዋን ከብዳ ብግሁድ ክፍለጥ ጀሚሩ ነበረ። "ወይ ኣነ ቅርስስቲ፣ ዕጫ ድዩ ምርጫ?" እናበለት ካብ ዓራት ወሪዳ ናብ ዓይኒ ምድሪ ኣበለት። ገጻ ተሓጻጺባ ድማ ክዳውንታ ቀያየረት። ናብ መስትያት ብምኻድ ምስላ ክትርኢ ቀረበት። ኣዝያ ጽብቕትን ተባሃጊትን፣ ልክዕ ከም ሓጋይ ዕምባባ ዝነበረት፣ ሎሚ ዘይንሳ መሲላ ኣብ ክልተ ምዕጉርታ ማዳ ኮፍ ኮፍ ኢሉ ምስ ረኣየት፣ ናርዶስ ብክልተ የእዳዋ ገጻ ሸፈነቶም። ንሳ ባዕላ ክንሳ ናርዶስ ምዃና ተጠራጠረት። እቲ ብሩህ ገጻ ተደዊኑ ነበረ። ኣብዘን ዝሓለፈተን ኣዋርሕ እታ ምልዖ ዝነበረት ናርዶስ ዝቐምሰለት ዕምባባ መሲላ ምስ ተገንዘበት፣ ነብሳ ግንብንብ ክብላ እንከሎ ተፈለጣ። "ወይ ኣነ ናርዶስ፣ በቃ" በለት ብውሽጣ ጸጉራ እናትሓዘት። "ናርዶስ፣ ኣቲ ንዕናይ እንዶ፣ ዋ!" ዝብል ድምጺ ናይ ሰናይት ምስ ሰምዐት ስንብድ ኢላ ግልብጥ በለት። ክልቲኤን ነጸለአን ተኸዲነን ካብ ገዛ ወጻ። "ባጽዕ እባ ጥዕምቲ እያ ኣቲ ሰናይት" በለታ ናርዶስ። "ባጽዕ ዶ? ኣበይ እሞ? ሎሚ ኾነ ሓምለ ኮይኑ ኮይኑ። ባጽዕ ቀደም እንተ ትርእያ ኔርኪ፣ ንስኺ ቆልዓ ከለኺ እየ ንዙረት ወሪደ። እዚ ክብለኪ ከለኹ ግን ኣብ ምዉቕ ዝበለ ፍቕሪ እየ ነይረ" ኢላ ሰናይት ዘረባኣ ደው ኣበለት። ዝኽራ በርቲዕዋ ሕንቕንቕ በለት። ሰናይት ዘረባኣ ቀጸለት። "እዚ ኩሉ ብቐዳማይ ዘርእየኪ ዝነበርኩ ቦታታት፣ ዳንስ ማርያም፣ ቶሪኖ፣ ገርጉሱም ዓንዲርናሉ ኢና።" ዝኽሪ ትማልኣ ንናርዶስ ክትነግራ ኣይደለየትን። ናርዶስ ካብ ገዛ ወጺኣ ኣይትፈልጥን እያ። እዚ ናይ ፈለማ እዩ። ካብ ገዛ ክትወጽእ ሓሲባቶ ኣይትፈልጥን እያ። እዚ ወሪድዋ ዘሎ ሽግር ግን ሃጽ ኣቢሉ ከም እትጠፍእ ስለ ዝገበራ ሎሚ ኣብ ባጽዕ ኣላ። "ክንደይ ጌርኪ ኣለኺ ናብ ባጽዕ ካብ ትመጺ? 6 ወርሒ ምሽ?" ሓተተት ሰናይት። "እዋእ፣ ዳርጋ ናብ ሻውዓይ ይኸይድ ኣለኹ" መለሰት ናርዶስ። ኣብ ቀጽሪ ቤተ ክርስቲያን በጺሐን ጸሎተን የዕሪገን ናብ ገዛ እናተመለሳ እየን። "ሰናይት፣ ኣብቲ ፈለማ ዝመጻእኩሉ ግዜ ሓንቲ ሕቶ ሓቲተኪ ነይረ። ማለተይሲ፣ ብዛዕባ ዳንኤል ወይ ርጉም ውላድ ዝብልዎም ሰባት ትዝክርዮም ዶ?" ኢላ ሓተተታ ናርዶስ። "ዋይለከ፣ እወ ዝክሮ እየ መዓረይ። እንታይ እሞ ደሊኺ?" ንሕቶ ብሕቶ መለሰትላ ሰናይት። እንታይ ክዩ? ገለ ዘራኽበኩምስ ኣሎ? ምኽንያቱ ዘጋጠመኒ ከዘንትወልኪ ከለኹ እኮ ንዳንኤል ምስ ሰማዕክዮ ስምብል ኢልኪ ኢኺ። ብዛዕባኡ እውን ብዙሕ ሓቲትክኒ ነርኪ በለታ ናርዶስ። ናርዶሰይ፣ ጽቡቕ ኣለኺ። ሕጂ ዝረሳዕክዎ ሰብ እንዲኺ ኣምጺእክለይ። ሕጂ ግን ኣይነግረክን እየ። መዓስ ከም ዝነግረኪ ተጸበይኒ ኢኺ በለታ ሰናይት። ገዛ በጺሐን ቡን ክሰትያ ኣብ ምቅርራብ ኣተዋ። ናብራ ናብራ ቀደመይ ኣይትኽልኣኒ መረቕ ሰይጣነይ እናበለ ርግም ውላድ ካብ ኣባሻውል ናብ ማእከል ሹቕ ገጹ ወረደ። መጥፋእ ናርዶስ መሊሱ ከም ዝበሳጨ እዩ ኮይኑ። ናርዶስ ኣብ ልዕሊኡ ዝነበራ ሓልዮትን ክብረትን ካብ ኣእምሮኡ ክወጽእ ኣይከኣለን። ርጉም ውላድ ብጎደና ከረን ኣቢሉ ናብ ሜዳ ኤርትራ ገጹ ኣንፈተ። ነታ እንዳ ክዳውንቲ ተዓጽያ ረኣያ። ምስሊ ናርዶስ ኣብ ውሽጢ እቲ ድኳን ቀሪጹ ንኻልኢታት ደው በለ። ኣታ ርጉም ጎይትኦም፣ ስድራ ቤት እዮብ ገባር ጽቡቕካ በታቲንካያ? በታቲንካ ከይኣኽለካ ንኽልተ ኣሕዋት በቦን በደን ፈላሊኻ የዕቢኻ። ከም ዘይፋለጡ ረኺብካዮም። ተፋቒሮም። ተፋቒሮም ኣሕዋት ምዃኖም ከይፈለጡ ድማ ተዋሊዶም። ኤህ ደኣ ንስኻስ ኣብ መቓብርካ ኣይትቕሰን ኢሉ መንገዱ ቀጸለ። ርጉም ውላድ ኣብዘን ዝሓለፈ ኣዋርሕ ልክዕ ከምቲ ቀደም ዝነበሮ እዩ ተመሊሱ። እቲ ተስፋ ረኺብሉ ዝነበረ ህይወቱ ሪኡ ምስ ሰኣነ፣ ብቐንዱ ድማ ክሪስቶን ናርዶስን እዮብን ኣብ ዘይንቡር ኣሰቃቒ ጉዕዞ ህይወት ብምእታዎም ክቐስን ኣይከኣለን። ንሶም እዮም ሰቡ፣ ንሶም እዮም ተደናገጽቱ ዝነበሩ። ርጉም ውላድ ንጎደና ሓርነት ቆሪጹ ናብ ባቢሎን ገጹ ቀጸለ። ናርዶስ፣ ናርዶስ ኣበይ ትህልዊ? ኣበይ ከይዳ ትኸውን? መስኪን፣ ካብ ገዛ ወጺኣ ዘይትፈልጥ እባ ግዳይ ኮይና ተሪፋ። ክሪስቶኸ ኣብ ባር መረብ ይረኽቦ ይኸውን ከም ቀደሙ? እዮብ፣ እዮብ እዛ ሓላል ዓቢ ሰብ መዋእል ዝተኣስሮ ከይኣኽሎ ኣብ ክንዲ ደቁ ጠርኒፉ ንብረቱ ተረኪቡ ብሰላም ዝነብር ኣይትነብርን ኢኻ ተባሂሉ። ዋ፣ ከመይ ድዩ ነገሩ? በለ ርጉም ውላድ ማዕጾ ባር መረብ ደፊኡ እናኣተወ። ባር መረብ ምስ ኣተወ ግን ንክሪስቶ ክረኽቦ ኣይከኣለን። መራቕ ሰይጣን! በለ ርጉም ውላድ ንኣሳሳይት። ርጉም ውላድ ሽጋራ ወሊዑ ከምቲ ልሙድ ባህሪ ናይ ቀደሙ ንበይኑ ክዛረብን ክደርፍን ጀመረ። ዓለም መድረኽ ናይ ሓሰውቲ፣ ናይ ጨካናት፣ ናይ ጠላማት፣ ናይ ሰረቕቲ፣ ንሱ ዶ ኣይኮነን እቲ ሓቂ? በሎ ንሓደ ካብ ዓማዊል ቀው ኢሉ ክጥምቶ ምስ ተዓዘበ። ሰብ ኮንካ ተፈጢርካ እንታይ ረኺብካ? በጊዕ ወይ ኣድጊ ኮንካ እንተትፍጠር ግን ወይ ትሕረድ ወይ ትጸዓን። ሓቀይ እንድየ ዓቢ ሰብ? በሎ ርጉም ውላድ። ንዒ መረቕ ሰይጣን ሃብኒ! በለ ብዓውታ። ኣረቂ ምስ ተቐድሓሉ ናብ ደገ ወጸ። የማን ጸጋሙ ድማ ቁሊሕ ኢሉ ተመሊሱ ብምእታው ክስዕስዕ ጀመረ። እዮብን ክሪስቶን ኣብ ገዛ ኮፍ ኢሎም ኣለዉ። እዮብ ንቢንያም ወዱ ኣብ ከቢድ ስራሕ እዩ ጸሚድዎ ቀንዩ። እዮብ ግን ብጉዳይ ናርዶስ ብመንገዲ ፖሊስ እናኸደ ይከታተል ነበረ። እዮብ ምስ ክሪስቶ ብዛዕባ ምጥፋእ ናርዶስ ኣይተዛረቦን ዘሎ። ክሪስቶ ኩሉ እቲ ኣብ ትሕቲ ቀታሊ ወላዲቱ ዝኾነ ጎይትኦም ዝነበረ ሃብቲ ይኹን ትካል ኣብ ትሕቲ ኣቦኡ ምምላሱ ዕግበት ተሰምዖ። ዕግበቱ ግን ምሉእነት የብሉን። ናብ ናርዶስ እባ ንኺድ፣ ደሃያ ንግበር፣ በሎ ክሪስቶ ንእዮብ። እዮብ ንቢንያም ወዱ እንታይ ኢሉ ይንገሮ? ክህቦ ዝኽእል ቃላት ስለ ዘይነበሮ ግን ንብዓቱ ተኻዕወ። ነዚ ዘስተውዓለ ክሪስቶ ስምብድ ኢሉ፣ "እሂ፣ ናርዶስ ኣይደሓነትን ድያ?" "ቢንያም ወደይ፣ ሓደ ሓቂ ክነግረካ እየ። ንሱ ድማ ናርዶስ ካብ ገዛ ጠፊኣ ስኢንናያ ኢና ዘለና። ናበይ ከይዳ ዝፈልጥ ሰብ የለን" ምስ በሎ ክሪስቶ ካብ ኮፍ ዝበሎ ሓፍ በለ። ኣነ ንኣምላኽ ዝልምኖ ብህይወታ ክትህሉ እምበር ካልእ ዋላ ሓደ ዘሰክፈኒ ነገር የለን። ካባኻ ወሊዳ በቃ ጽሑፍቶ እዩ። ጽሑፍቶ ድማ ዝቕየር ኣይኮነን ብዘይካ ምቕባል። ንስኻ ኸ እንታይ ትብል? ኢሉ ሓተተ ኢዮብ። ክሪስቶ ኣብ ሳሎን ሮፋዕ ኢሉ ኮፍ በለ። ኣብ ፊት ወላዲኡ ምህላው ረሲዕዎ ሽጋራ ወልዐ። ኢዮብ ነዚ እውን ተቐቢልዎ እዩ። እንታይ እሞ ዝተኻዕዎ ማይ ኣይሕፈስን እዩ፣ ጓህሪ ድማ ኣይኩለስን እዩ። ሕርር ክምትር ኢለ ከይፈተኹ ዕረ እናጣዕመኒ ጎሲመዮ። ዝግበር ነገር ተዝህሉ ንጎይትኦም ካብ መቓብር ፍሒረ ምስ ኣውፀኾም እሞ ዓስቢ ናይዚ ኩሉ ቀስ ብቐስ ዋጋ መኽፈልኮ ነይረ በለ ክሪስቶ ትኪ ኡፍ እናበለ። ኣቦን ወድን ኣብ ከቢድ ሓሳብ ኣተዉ። ኣብ መንጎኦም ከቢድ ስቕታ ሰፈነ። ኢዮብ ሓፊሉ ናብ ካንሸሎ ወፂኡ ሽጋራ ወልዐ። ካብን ናብን እናተመላለሰ ብውሽጡ እህ እናበለ ይሓስብ ነበረ። ክሪስቶ ሃንደበት ናብኡ ብምምጻእ እሞ ዘይንደልያ ካብ ሱቕ ኢልና ኮፍ ንብል በሎም። ኣበይ ኢልና ክንደልያ? ኣበይ ከም ትኸይድ ወይ መሓዙታ ትፈልጥ ዲኻ? ኢሉ ሓተተ ኢዮብ። ክሪስቶ ናብ ድሕሪት ተመሊሱ ክዝክር ጀመረ። ግናኸ መሓዛ ትበሃል ከም ዘይብላ ዘከረ። ናይ ኖኖ ምልክት ርእሱ ነቕነቐሉ። ኢዮብ ንቢንያም ወዱ ብምናቱ ሒዙ ናብ ገዛ እናእተዎ፣ "ድሓን ቢንያም ወደይ፣ ፖሊስ ሓቢርና ኣለና፣ ንሶም ክረኽብዎ እዮም። ንስኻ ጥራይ ኣይትጨነቕ፣ ካብ ጽባሕ እቲ ድኳን ክትከፍቶ ኢኻ፣ እኹል ገንዘብ መበገሲ ክበካ እየ" በሎ። ክሪስቶ ዝምልሶ ኣይነበሮን፣ ውሽጡ ግን ሕርኽርኽ ይብሎ ነበረ። ትማሊ፣ ሎሚ፣ ጽባሕ ብግዜ እዩ ዝልካዕ። ግዜ ረቂቕ ፍጥረት እዩ። ግን ከኣ ገዚፍ ነገር መለክዕ ኣልቦ ዝኾነ ተኣምራት ኣብ ውሽጡ ጸይሩ ይጓዓዝ። ትማሊ ዝሓለፍካዮ ሎሚ ትዝክሮ፣ ሎሚ ዘለኻዮ ከም ግዚኡ ትነብሮ፣ ጽባሕ ብተስፋ ትጽበያ። ግዜ ኣብዚኡ መቐረቱ። ግዜ ይዕዘር። ካብ ካልእ ጀሚሩ ክሳብ እቲ ዝዓበየ መዐየሪ ናይ ግዜ ይሕንበብ። ግዜ ይኸይድ ከም ዘሎ ግን ኣይርድኣናን። ግዜ ይኸይድ ከም ዘሎ ክንፈልጥ ዕድመ ክንቆጽር ምስ ጀመርና፣ ዝኽርታት ከነዕብን ከለና ሻቡ ይስወጠና። ሽዑ ኣንታ እዚ ግዜ ኸይዱ እባ እዩ፣ ግዜ እንታይ ኣለዎ ሸባዕባዕ ንብል። ግዜ እቲ እንኮ ናይ ወዲ ሰብ መሃርን ተራኸን እዩ። ግዜ ይሓልፍ፣ ክሓልፍ እንከሎ ድማ ዝኽርታት ገዲፉ እዩ ዝሓልፍ። ኩሉ ህይወት ብምንቅስቓስ ኣይልካዕን። መቓን ግዜ ቀስ እናበለ ይስጎም። ሎሚ ዝነበረ ህይወት ጽባሕ ትመጽእ። ንሳ እውን ትማሊ ሎሚ ዝነበረ ህይወት ነበረ ይበሃል። ጽባሕ ትመጽእ፣ ንሳ እውን ትማሊ ትበሃል። ኣብ ልዕሊ ስድራ ቤት ኢዮብ ዝወረደ ፍጻሜ ግዜ በሊዕዎ ይወስዶ ኸ ኣሎ። ኩሉ ፍጻሜታት ካብ ትማሊ ናይ ሎሚ፣ ካብ ሎሚ ናብ ጽባሕ እናበለ ዕምቆቱ እናዓሞቐ ስቓይ እናደረበ ግዜ ሒዝዎ ይመርቀፍ። ግዜ ኣብ ኩሉ ኣመጻጽኡ ሓድሽ ሒዙ ይመጽእ። መሰነይታ ኩሉ ድማ ንብዓት ይኸውን። ንብዓት መግለጺ ስምዒታት ናይ ወዲ ሰብ ኣብታ ግዜ እቲኣ እዩ። ሕጂ ክነብዕ ጸኒሑ ድሕሪ ዝተወሰነ ደቓይቕ ይስሕቕ። ሕጂ ክስሕቕ ዝረኣኻዮ ድሕሪ ዝተወሰነ ደቓይቕ ክነብዕ፣ ክሓዝን ትዕዘብ። ኩሉ ኣብታ ግዜ እቲኣ ዝገለጽ ስምዒታት ድማ እዩ ምልክቱ ንብዓት ዝኸውን። ሰናይት ኣብ ጥቓ ናርዶስ ኮፍ ኢላ ትጥምታ ነበረት። ኣብዛ ሰዓት እዚኣ ጥቡቕ ዝኾነ ክትትል እዩ ዘድልያ ዘሎ ኢላ ብምሕሳብ እያ ከምኡ ዝገበረት። ብዙሓት ደቂ ኣንስትዮ ካብዚ ዝቐልል ሽግር ወዲቕወን ነብሰን ከጥፍኣ ዝፈታትናን ነብሰን ዘጥፍኣን ስለ እትፈልጥ እያ ሰናይት ንናርዶስ ትሕልዋ ዘላ። ናርዶሰይ፣ ምስ ሓረስኪ በቃ ኣኸለ በለታ። ናርዶስ እቲ ሪእኻ ዘይትመንዎ ክምስተኣ ወስ ኣበለትላ። ምስ ግዜ እንታይ እዩ ክፍጠር? ጽባሕ ዝምልሶ ከቢድ ሕቶ እዩ። ክሪስቶ እንታይ ይብል ይህሉ? ወይ ብህይወት ይህሉ ዶ ይኸውን? ጌና ዘይተመለሰ ሕቶ ናርዶስ እዩ። እንድዒ ሰናይተይ፣ ኣነስ ይፈርሕ ኣለኹ። ክሪስቶ የሻቕለኒ ኣሎ፣ በለታ ናርዶስ። ሰናይት ንመጸናንዒ ዝኸውን ቃላት ኣዳልያ እያ ትሰምዓ ዝነበረት። ክነግረኪ እንዶ፣ መጀመርታ ካብ ሓውኺ ምጥናስኪ ምስ ፈለጥኪ ዝተሰማዓኪ ስምዒታት፣ ሕጂ ዘለኪ ንስምዒታት ፍጹም ኣይራኸብን እዩ። ሰብ ንሽግር እዩ ተፈጢሩ። ደሓር ከኣ ንቑሩብ እዋን እዩ እምበር ክርሳዕ እንድዩ፣ በለታ ሰናይት። ዘረባኣ ብምቕጻል ድማ፣ ኣነ ዘይርሳዕ ሰብ ረሲዐ እየ ዝነብር ዘለኹ። ሕጂ ኸኣ ግዜ ኣኺሉ ይዝክሮ ኣለኹ። ስለዚ ብዙሕ ኣይትሕሰቢ ኢኺ ናርዲ መዓረይ፣ በለታ ሰናይት። ናብ ኣስመራ ሰብ ሰዲደ ኣለኹ። ኩሉ ዘድልየኪ ነገር ከምጽእ። ብድሕሪኡ ምስ ሓረስኪ ንክሪስቶን ንእዮብን ከምኡ እውን ንርጉም ውላድ ንልእከሎም። ጥራይ ኣዴ ማርያም ብሰላም ትምጻእኪ፣ በለታ ሰናይት። ክሪስቶ ቅድሚ እዮብ ተሲኡ ነበረ። ድሮ ህይወት ናይ ገዛ ናብ ንቡር ህይወት ካብ ዝምለስ ውሕድ ኣይገበረን። ክሪስቶ ናብ ክሽነ ብምሕላፍ ቁርሲ ከዳሉ ጀመረ። እዮብ ኣብ መደቀሲ እዩ ዘሎ። ንክሪስቶ ብምርካቡ ዓቢ ጸጋ እዩ። ክልተ ደቁ እንተዝስእን ናይ ሞት ሞት እዩ ነይሩ። ኩሉ ንብረቱ ኣብ ኢዱ ብምእታው ከም ሰብ ቅልል በሎ። እዮብ ኣብ ዓራቱ ደቂሱ ነቲ ጽዑቕ ጭሕሙ እናሓሰየ ቀባሕባሕ ይብል ነበረ። ካብ እስሪ ቤት ካብ ዝወጽእ ምስ ወላ ሓደ ናይ ስራሕ መሻርኽቱ ኣይተራኸበን። ኩሎም መሳርሕቱ ከለልይዎ ኣይክእሉን። እዮብ ካብ እስሪ ቤት ከም ዝወጸ እቲ በዓል እከይ ግብሪ ጎይትኦም መይቱ ምስ ተባህለ እዩ። እዮብ ምስ ዝኾነ ሰብ ክራኸብ ድሌት የብሉን። ንቢንያም ናብ ስራሕ ሰዲደ፣ ኣነ ደሃይ ናርዶስ ክገብር ናብ ፖሊስ ክኸይድ ኣለኒ። ንርጉም ውላድ ከኣ ክረኽቦ ኣለኒ። ንሱ ዝፈልጦ ኣይሰኣን እዩ፣ በለ ብውሽጡ ኣብ ዓራት ደቂሱ እንከሎ። ክሪስቶ ናብ እዮብ ብምምጻእ ቁርሲ በሎ። ክሪስቶ ባባ ድዩ ክብሎ ወይስ እዮብ ምውሳን ሰኣነ። እቲ ባባ ምባል ስለ ዘይለመዶ ክመጸሉ ኣይከኣለን። እዮብ ኢሉ ከይጽውዖ ድማ ክብሩ ምቕንጣጥ ኮይኑ ስለ ዝተሰምዖ፣ ስጋብ ሕጂ ባባ ወይ እዮብ ኢሉ ጸዊዕዎ ኣይፈልጥን እዩ። ትኽ ኢሉ ናብቲ ዘምጽኦ እዩ ዝኣቱ። ኤይ ቢንያም ወደይ፣ በሎ እዮብ ፍሽኽ እናበለ። ቁርሲ ኣዳልየ ኣለኹ እሞ ክንቆርስ፣ በሎ። እዮብ ካብ ዓራቱ ተንስአ፣ ገጹ ተሓጺቡ ምስ ቢንያም ኣብ ገበታ መኣዲ ተቐረበ። እዛ ምስ ጎይትኦም ትሰርሕ ዝነበረት ሰራሕተኛ ገዛኣ ትፈልጦ ዶ? ኢሉ ሓተቶ እዮብ ንቢንያም። እወ ይፈልጦ እየ። ቁረስ እሞ ጸውዓያ፣ ንሳ ክትሰርሓልና፣ ከምኡውን ከተጸራርየልና፣ በሎ እዮብ። ቁርሲ በሊዖም ምስ ወድኡ ክሪስቶ ናብ እዮብ ዝለኣኾ ከይዱ በጺሑ ሒዝዎ ተመለሰ። ኣብ ልዕሊኡ ዝወረደ በደል ዝተሰምዓ ሓዘን ገለጸትሉ። ምስ እዮብ ብዛዕባ ስራሕ ተረዳዲኣ ስርሓ ጀመረት። እዮብን ክሪስቶን ድማ ብመኪና ካብ ገዛ ወጹ። ዝኸበርኩም ተኸታተልቲ መደብና፣ ሓምሻይ ክፋል ተኸታታሊት ዛንታና ንብዓት እቲ ጨሓም ዛዚምና ኣለና። ምርኻብና ኣብ መበል ሻድሻይ ክፋል እዩ ክኸውን። ክሳብ ሽዑ ሰላም ወሰናይ እዩ።